ኮሚሽነር ምክልኻል ሓደጋ አቶ ምትኩ ካሳ ሎሚ ኣብ ዝሃብዎ ጋዜጣዊ መግለጺ ኣብ ክልል ትግራይ ኣብ ዝእዋን እዚ ብዝተገብረ መጽናዕታዊ ዳህሳስ 2.5 ሚልዮን ዜጋታት ተጸበይቲ ረድኤትዮም ነዚ እውን እኹል ምድላው ተገይሩሎ ኢሎም ኣብ ትግራይ ሰብኣዊ ሓገዝን ስራሕ ዳግመ ህንጸትን ንምምራሕ ዘኽእል ብሚኒስተር ሰላም ዝምራሕ መተሓባበሪ ህጹጽ ምላሽ ኮሚቴ ሚኒስትራት ተመስሪቱ ኢሎም ኣለዉ እቶም ኮሚሽነር ነዚ ስራሕ ኣወሃህባ ረድኤት ተግባራዊ ንምግባር ኣብ ከተማ መቐለ መተሓባበሪ ህጹጽ እዋን ከም ዝተመስረተ ዝጠቐሱ ኮሚሽነር ምትኩ ካሳ እቲ መተሓባበሪ ካብ ዓለም ለኸ ወሃብቲ ረድኤት ክሳብ ዓለም ለኸ ዘይመንግስታዊ ትካላት ዝሓቆፉ ኢሎም ኣለዉ ነዚ ረድኤት ንምብጻሕ ዘኽእል 92 ዝኾና ማእኸላት መከፋፈሊ ምግቢ ተመስሪተን ዝበሉ አቶ ምትኩ ኩካሳ እትረዲየት ዝወሃበሉ መሰረቱን አብሪሃም አለው ለዚህ አሁን ባለን መረጃ መሰረት 1.8 ሚሊዮን ዜጎቻችን ናቸው እርዳታ የሚቀርብላቸው እንግዲህ 1.8 ሚሊዮን ከህግ ማስከበር ዘመቻ በኋላ ያለ ቁጥር አይደለም በፊትም የነበረ ነው حجب زلنا حبرت مسرت حدنا تشمونت مليون زجاتنا يوم رديت زقربلهم إذا حدنا تشمونت مليون دحر وفر مخبار حق زلو هذا يكونن قدمون زنبرعيم حدنا بحد مليون تتقمت سيفتنتيوم تشدش 100 شح علتها ورديت حد 110 شحقه قدم له كاب استفلاليو كبابيتات تهاجر تمزابيلهم ابتخلل زركبيهم اذا خدمر كله حدنا تشمونت مليون يخون مالتيو تتوسخ قصري مستوى وفر مخبار حق تحاحزو تمزابلو زيغاتات نمفلاي حبراو مصنعت دهساس نمغبر كبابيات عيون منسترات فيدرال مشاركه اكلات حبرات منغساتن عالم لخزي منغستاويان تكالاتن حاويسو زتواصئ زطنعو جلتات ناب سلسته كبابيتات نام ماخلاو دوببن مبراقن تግራይ ክንቀሳቀስ ተገይሩ እቶም ክልተ ጉጅለታት ተወሳኺ ቁጽሪ ሒዞም መጽኦም ኣለዎም እቲ ሓደ ጉጅለ ግን ገና ይሰርሕ ዘሎ ስለዚ ብግምት ናብ 700,000 ተወሳኺ ሰባት ክህሉ ይኽእሉ እዮም ዝብል ግምት ወሲድና ሕጂ ናብ 2.5 ሚልዮን ዜጋታትና ረድኤት ንምብጻሕ እኹል ምድላው ገይርና ኣለና ኢሎም ነዚ ዘሎ ኩነታት ቀረብ አመልኪተሙን ከምዚሎም እስካሁን ባለው ባቅርቦት ረገድ በሰፕላይ ሳይድ 311526 ኩንታል ነው ለክልሉ የቀረበው ይሄ እንግዲህ 311526 ኩንታል አንደኛ መጀመሪያ كساب حج زلو بمدى يقرب 311,526 كنتالي نتخلل قريب زلو زخا قدامي مجمرتا قدم توفر مخبار حقي اب تخلل زنبرئيو اب كلتيو اب منغستاو ماخل مخازنون ناي مشارخت اكلات ماخلاو مخازنون زنبر اخللهم كلايك ادحر توفر مخبار حقي قدامي بدرجه فدرال كاب زلوا كاب اداما كومبلشان ورتان ماخلاو مخازنوتات بمنقسقاس بتوساخ كاب جوبوت بقطتا كاوصا أتوسرناي الجام كل تقرأي نزخوانه بمقع عز قرب رديئتهم سلازي إذا 311,526 كونتال اخلي نلع لخلتنا بحمش مليون زيجاتاتنا كمجب زخ اليوس لازي بمدى يقرب كفتة يبلنان اتزغط صرح نزق قرب مكفف علي زخوني لهم ኣብ ክልል ትግራይ እኹል ረድኤት ምግቢ ከምዘ ይወሃብ ብዝተፈላለየ ማሕበራት ዜና ዝወሃብ ዘሎ ብዝምልከት ብፍላይ መሻርክቲ ኣካላት ረድኤት ከብጽሑ ከም ዝተኸልከሉ ይገልጽዮም እሞ እንታይ ምላሽኩም ዝብል እውን ካብ ጋዜጠኛታት ንዘቐረበሎም ሕቶ አቶ ምትኩ ካሳ ካብ ግዜ ናብ ግዜ መምሕያሻት ኣለዉ እዮም ግን ግልጽ ክኸውን ዝግባእ ብምባል ከምዚሎም አሁን እንደ ጥፋት ቡድኑ ኃይል ተበታትኖ ነው ያለው ተበታትኖ አለ የራሱ መገናኛ ባይኖረውም ተደራጅቶ ጥቃት መፈጸም ማይችል ደረጃ ላይ ያለ ቢሆንም እርዳታ በሚሄድበት ሰዓት አድፍጦ ቶክስ የመክፈት ነገር አለ ሕጂ እንታዩ እትጉጅለ ኃይል ጥፋት ተበታቲኑ ይዘሎ ተበቲኑ ይደሎም ናይ ርእሱ መራኸብ ዘይብሉን ተወዲቡ ከጥቃዕ ኣብ ዘይክእለሉን ብርክ እንተሎኳ ረድኤት ኣብ ዝኸደሉ እዋን ኣድብዩ ተኽሲ ናይ መኽፋት ነገር ኣሎ ስለዚ እዚ ስለዘሎ እዩ መብዛሕትኡ ናይ ምዕጃብ ስራሕ ዝስራሕ ኣብ ዘጠራጠሩ ቦታታት ናይ ምዕጃብ ስራሕ ይስራሕ ኣሎ እዩ ስለዚ መከላኸሊ ሰራዊትና ዝሰርሖ ዘሎ ዓቢ ስራሕ ናይ ምጽራይ ስራሕ እዩ ናይ ምጽራይ ስራሕ ይሰርሕ ስለዘሎ እዚ ናይ ምጽራይ ስራሕ መስተዛዘመ ሕጂ ምዕጃብ ዘልዮም ቦታታት ነፃ ስለዝኾኑ ብዘይ ገለ ዕንቅፋት ንኹሉ ከባቢታት ዝበጽሓሉ ኩነታት ክህሉ እዩ ድሕሪ ምባል እዚ ክሳብ ዝሳለጥ ኣባል መከላኸሊ ሰራዊትና ዝኾነ ሰብ ኣባል ማእኸል መተሓባበሪ ህጹጽ ምላሽ ክኸውን ጌርና ምዕጃብ ዘልዮም ከባቢታት ብዘይ ገለ ምድንጓይ ብቁልጡፍ እቲ ናብቲ ክልል ዝኣተወ ረድኤት ናብ ዜጋታትና ንምብጻሕ ምቹእ ኩነታት እዩ ዘሎ ሕጂ ብመንጽርቲ ዘሎ ድሌት ምቅልጣፍ ግድን እዩ ነዚ ከዓ እዩ ኣባል መከላኸሊ ኣካል ዝማእኸል ህጹጽ ምላሽ ዝኾነ ኢሎም ኣለዉ ኣብዚ ስራሕ ምቕራብ ረድኤት ፍሉይ ትኹረት ንዘድልዮም ትሕቲ 5 ዓመት ዝዕድሚኦም ቆልዑ ነፍሲ ጡር
ሕጹራትን ዘጥብዋ ኣዴታትን ኣረጋውያንን ኣካለ ጉድኣትን ብፍላይ ረድኤት ንምቕራብ ይስራሕ ከም ዘለውን ተዛሪቦም ኣለዉ። አተምትኩ እነዚህን የህብረተሰብ ክፍሎች ተደራሽ ለማድረግ በየብስ የሚሄደው የእርዳታ አቅርቦቱ እንደተጠበቀ ሆኖ ከአየር ኃይል ጋር በመነጋገር ነዞም ኣካል ማሕበረሰብ ንምብጻሕ ካብቲ ብምድሪ ዝካየድ መጓዓዝያ በተወሳኺ ምስ ሓይሊ ኣየር ብምዝርራብ ፍሉይ ዝኾነ ሃናፂ ምግብን መድሃኒታትን ነቕርብ ኣለና። ሕማም ሽኮርን ካልኦት ሕማማትን ንዘለዎም ሓዊሱ በኣንቶኖቭ ሓዊሱ 2-3 ግዜ እናቕረብና ኢና ዘለና። ቀጻሊ እውን ኢሎም ኣለዉ። ወሲኾም እውን ካብ ዝተፈላለየ ዓለም ለኸ ትካላትን ካልኦት ኣካላትን ዝወፁ ሓደ ቁፅሪ ሓገዝቲ ግምት ዳ እምበር ክውንነት ዘየንፀባርቑ እዮም። መንግስቲ ንዜጋታቱ ካብ ስራሕ ሰብ ኮነ ተፈጥራዊ ሓደጋ ናይ ምሕላው ሕገ መንግስታዊ ግዴታን ሓላፍነትን ኣለዎ። ነዚ ንምፍጻም እውን ክሰርሕ ኢሎም ክብል መለስካቸው ኣምሃ ካብ አዲስ አበባ ሓቢሩሎም። ካብዚ ርእስቲ ከይወፃና ኣብ ክልል ትግራይ ኣብዚ ሕጂ እዋን 4.5 ሚልዮን ህዝቢ ህፁፅ ሓገዝ የድልዮ ክብሉ ኣብ ጊዜያዊ ምምሕዳር ክልል ቢሮ ማሕበራዊ ጉዳያት ኣፍሊጡ። ሓላፊ እቲ ቢሮ ኣቶ ኣብርሃ ደስታ ንድምፂ ኣሜሪካ ከም ዝበልዎ ኣብ ውሽጢ እቲ ክልል 2.2 ሚልዮን ህዝቢ ካብ መረበቱ ተመዛቢሉሎ ኣብ ከቢድ ፀገም እውን ይርከብ ኢሎም ኣለዉ። ሰብኣዊ ሓገዝ ንምቅልጣፍ ድማ ኩሎም ኣብያተ ዕዮ ጊዜያዊ ምምሕዳር እቲ ክልል ክሳተፉ ይግበር ኣለውን ኢሎም ኣለዉ። ሙልጌታ ጽባህ ብስልኪ ጸብጻብ ይኽልና ኣሎም። ኣብ ጊዜያዊ ምምሕዳር ክልል ትግራይ ሓላፊ ቢሮ ማሕበራዊ ጉዳይ ኣይተ ኣብርሃ ደስታ ኣብ ክልል ብዛዕባ ዘሎ ሰብኣዊ ቅልውላውን ይግበር ብዛዕባ ዘሎ ሓገዝን የጋጥሞም ብዛዕባ ዘሎ ዕንቅፋትን መፍትሖምን ኣዘራሪቦም። ኣይተ ኣብርሃ ትግራይ ኣብ ዝሕዚ እዋን ዝገጠማ ፀገም ኣብ ታሪኻ ገጢምዋ ዘይፈልጥ ከቢድ ፀገም እዩ ብምባል ገሊፆም። ኣብ ኩሎም ከባቢታት ከተማ ይኹን ገጠር ኩናት ስለ ዝተካየደ ዝበዝሕ ህዝቢ ህፁፅ ሓገዝ የድልዮ ኢሎም። ብተገበረ ዳሕሳስ ድማ 4.5 ሚልዮን ህዝቢ ህፁፅ ሓገዝ የድልዮ፣ እቲ 2.2 ሚልዮን ድማ ካብ መረበቱ ዝተመዛበለ እዩ ብምባል ሓቢሮም። ኩሉ ትግራይ ተፈናቂሉ ወላሕቲኡ ንብረቱ ተዘሪፉ ተወሲዱ ካብ ገዙ ተፈናቂሉ እዩ እሞ ደርጋ ወላሕቲኡ ሰብ ሕዚ ህፁፅ ሓገዝ ዘድልዮ እዩ ኮይኑ ተረኪቡ ዘሎ። ኣክሰስ ብዝገበርናዮ መሰረት እውን 4.5 ሚልዮን ህዝቢ ትግራይ ህፁፅ ሓገዝ ዘድልዮ እዩ ኮይኑ ረኪብናዮ። 2.2 ሚልዮን ንብረቱ እውን ዘይብሉ እኽሊ ጥራሕ ዘይኮነስ ንብረቱ እውን ሕሩጭ ጥራሕ ዘይኮነስ መጋገሪ እውን ዘይብሉ ኮይኑ ሞቱ ሓገዝ ኮይኑ ኩሉ መዳይ እዮም። ኣብዚ ሕዚ እዋን ዘድሊ ሓገዝ ምግቢ ኣሎ ዝበሎ ኣይተ ኣብርሃ ደስታም ኣብ ከይዲ ምጓዓዝ ፀገም ስጋት ፀጥታ ኣሎ ብምባል ኣሽከርከርቲ ከም ዝሰጉ ተዛሪቦም እዮም። ንሰብኣዊ ሓገዝ ተባሂሉ ሓድሽ ኮማንድ ፖስት ከም ዝተጣየሸ ዝሓበሩ ኣይተ ኣብርሃም ኣብ ኩሎም ኣብያተ ዕዮ ዝሰርሑ ሰራሕተኛታት ይኹኑ ኣብያተ ዕዮ ሰብኣዊ ሓገዝ ጠመተ ሂቦም ክሰርሑ ይግበር ከም ዘሎ ድማ ተዛሪቦም እዮም። ኣብዚ ሕዚ እዋን ሰብ ብጥሜት ይሃልቅ ኣሎ ዝብል እውን ተዛሪቦም እዮም ኣይተ ኣብርሃ ደስታ። ከም ኣብነት ድማ ኣብ ወረዳ ጉለመኸዳ 10 ሰባት ኣብ ከተማ ዓድዋ ድማ 3 ሰባት ህይወቶም ብጥሜት ከም ዝሓለፈ ሪፖርት ኣለና ብምባል ተዛሪቦም እዮም ኣይተ ኣብርሃ ደስታ። ኩናት ኩሉ ነገር ኣፌክት ምስገበረና ዘሎ ከዓ ሰብ ይሃልቅ ኣሎ። እኽሊ ብዝተኻለ መጠን ኣሎ እዩ ግን ክነጓዓዕዝ እቲ መንግስታዊ ማሕበር የድልየና ነይሩ። ቀደም ኮይኑ እቲ መንግስታዊ ማሕበር ፋሪሱ ስለዘሎ ከመይ ጌርና እቲ ህዝቢ ንውፅሕ እየ ድብል ተሸጊርና ነና። እቲ ካሊእ ሰላም ኣስተማማኝ ስለዘይኮነ ናይ ትራንስፖርት ሽግር እውን የጋጥመና ኣሎ። ቤራት መኪና ናይ ክወሰዳና እየን ክጠፍኣ እየን ዝባዕልና እውን ሂወትን ሓደጋ እዩ እናበሉ ስለ ዝሰግኡ ንምኻድ ድሌት ናይ ዘይምርኣይ ሽግራት ነይሩ። ብዙይ ከዓ ተዓጅበን ክኸዳ ኢና ነርና። ናይ ዕጀባ ሽግር ናይ ምዕጃብ ሽግር እውን ጋጢምና ነይሩ። ዝኾነ ግን ሕዚ ንገብሮ ኣለና ኩነታት ኣዩ ኮማንድ ፖስት ነገር ኣጣይሽና ነቲ ሁማኒታርያን ሰብኣዊ ሓገዝ ጥራሕ ንምልከት ኩሎም መንግስታዊ ቢሮታት ኣብኡ ጥራሕ ክሰርሑ ናብቲ ክልል ዞባታት ምብራቅ ማእከላይን ብተወሳኹን ሰሜን ምዕራብ ዝተወሰነ ሓገዝ ምግቢ ድኢኽና ኢሎም። ኮይኑ ግና ኣገልግሎት ስልኪ ኣብቶም ከባቢታት ስለዘየለ ናብ ህዝቢ ምብፅሕ ተኣኪድ ኣይረጋግፅናን ኢሎም። ንክንደይ ዝኣክል ህዝቢ ክሳብ ሕዚ ሓገዝ ከም ዝተዋሃበ እውን ንምፍላጥ ኣይተኻለን ኢሎም። ኣብ ከተማ መቐለ ንላዕሊ 50,000 ህዝቢ ሓገዝ ከም ዝተዋሃበን ንላዕሊ 10,000 ተመዛበልቲ እውን ተሓጊዞም ኢሎም። ብቐፃሊ ንላዕሊ 300,000 ህዝቢ ከተማ መቐለ ንምሕጋዝ ፃዕሪ ይግበር ከም ዘሎ ድማ ኣይተ ኣብርሃ ደስታ ተዛሪቦም እዮም።
وهاب دغاف ابو كلهم كوابيتات تكلل ديو تبايلهم تحاتهم كتاب خزي كلهم كوابيتات لممطح سعري يغبرلو زبل خوينم زوبا معرب تግራይ ግና አይተጀመረን ኣብ ከባቢ ግዚያዊ ምምሕዳር አይተጣይሸን ገና ኢሎም ምክያሽ ምንቅስቃስ ተጀሚሩ ብምባል ድማ ሓቢሮም እዮም ኮይኑ ግና ኣብ ካብ ዞባ ምዕራብ ትግራይ ናብ ከባቢታት ሽረ አክሱምን መቀለን ተመዛበለለው ኣብዞም ከባቢታት ሓገዝ ብምሃብ ህዝቢ ትዞባን ምሕጋዝ ሰዓሪ ይግበረሉ ኢሎም ብኻሊ ዘልዓል ኩሎም ፍትሶ ድማ ናብ ትግራይ ንምእታው መስመር ሰብኣዊ ሓገዝ زي مخفاتو تجمع كم زلوا بجل علم بحالات كريتاي العليمو مخنياتون سايلنا حكيتنا يوم أيتام بعد السام نحنا آتيوم تحجزوا ندلينا أي كنن فينوجنا مسمن بالسفيدال بسرعة جزر عربو عين فلت الإلهم أو كتمام غلا آتيوم حجز أرجوه بالأواندما أو قالوا الكبابيتات كيدوم تحجزوا لنجرم هنا بموال أيتام راح حبيرهم. كبرنا ندلله دام تتجاجني يموسيوم أما على حد الخضو أما على تحيط من الأسد لا عدقرك تدو لا عدو أخدو لا أفصل تدو لا بشير أخدو لا نحن نقرأ وأنا قلت سبتع شجر في ذلله ذلسوه سبتع خلينا نحن نجبر الجميع لحدنا حرب الجرا تعجلهم بخطو ويسطينا نموتاتي والحذبي الجرا نجبر عيس عنا أوزين يثبت ينبر وتوعيد تو أيقون نزله ده تقدر يموتهم نحتينا تلونا بتعمل لنا بتوعينا لنا نحن ندمت أمريكا ملجيتا صبها مقدة نامسجنا كامل جيتا ازي راديو دمت أمريكا يوم ناي بروغرام ملالي VOA مدب قوانقا تقرنيا قدامن سنبتن زفنو سومناو حدش مدب حتون ملسن ويكا كولين شو جمير اللهم بمسارة زي آقايشن عدمنا أب أواناوي كبابياوي هاقراوي زوباون أهوغراون قدايات نمزر راب زحزنا يوم مدب لومون كلتا آقايش كان أربالكم ينام آقايشنا أمباسادر سلامن تحلق أصاب أو مسلاتن عطو موز قبرهيوت كاب إثيبيا أتانا قادت مدب عرقن يغرم بهالن غازيت انيان أوها هادثين محبراو نطفتات ويزور قدست تسفاين دما كاب أمريكا يوم أبزوريا أبتقراي زقات أمخيناتن حسامن بزعبا عرقن سلامن كزاربو يوم راديو دمت أمريكا أقلقلت قوانقا تقرنيا كورونا فيروس نعملو عالم كزرقح ديو أيكونا نتحطو انتاي دا معاسيو زبليو يبلو أو وفرة مكل خالز توافرو سبمويا